አርስተ ዜና ቤት ምክሪ ሚኒስትራት ሎሚ ኣብዘካየዶ መበል 49 ስሩዕ ኣኼብኡ ኣብ ዝተፈላለዩ ጉዳያት ዘትዩ ውሳነታት ኣመሓላሊፎም ልምዓት ኮሪደር ገጠር ህይወትን መነባብሮን ሰባት ኣብ ምልዋጥ ውፅኢት ይምዝገበሉ ምህላው ተሓቢሩ ዜና ወፃኢ ፕሬዚዳንት ኣሜሪካ ዶናልድ ትራምፕ ዝርከብዎም መራሕቲ ሃገራት ዓለም ንስምምዕ ምቁራጽ ተጻቦታት ቃዛ ብዕሊ ፈሪሞም ሰላም ጥዕና በለይ ዝኸርኩም ተመልከትና ከመይ ተምሲዩ ልክዕ ሰዓት ሓደ ኮይኑ ከምቲ ልሙድ ማዕዲ ዜና ሒዝና መጺና ኣለና ዜናታት እንዳምራሕኩም ሳኹም ጸንሕ ኣነ ብርሃን ፍሳም ፈለማ ሓጸር ዜናታት ኢና ናውኹም ክነብል ቤት ምክሪ ሚኒስትራት ሎሚ ኣብ ዘካየዶ መበል 49 ስሩዕ ኣኼቡ ኣብ ዝተፈላለዩ ጉዳያት ዘትዩ ውሳነታት ኣመሓላሊፉሎም እቲ ቤት ምክሪ ኣብ ዝገበሮ ስሩዕ ኣኼባ መጣየሺ ኣዋጅ ኮሚሽን ሓይሊ ኒኩሌር ኢትዮጵያ ብዝምልከት ብምዝታይ እቲ ደንቢ ኣብ ነጋሪት ጋዜጣ ተሓቲሙ ካብ ዝወፅእ ጀሚሩ ተግባራዊ ንክግበር ብምሉእ ድምፂ ወሲኑሎም ኢንስቲትዩት ቴክኖሎጂ ማይ ኢትዮጵያ ንዝሃቦም ኣገልግሎታት ዝኽፈል ክፍሊት ኣገልግሎት ንምውሳን ዝወፀ ደንቢ ብዝምልከት ኣብ ዝገበሮ ዘተ ድማ ብዛዕባ እቲ ጉዳይ ሰፊሕ ዘተ ብምክያድ እቲ ደንቢ ኣብ ነጋሪት ጋዜጣ ተሓቲሙ ካብ ዝወፀሉ ጀሚሩ ተግባራዊ ንክግበር ብምሉእ ድምፂ ወሲኑሎም ቤት ምክሪ ሚኒስትራት ኣብቲ ዝገበሮ ስሩዕ ኣኼባ ቤት ጽሕፈት ፈንድ ምላሽ ስጋት ሓደጋ ንምጥያሽን ዝእከብ መጠን ኣታዊ ፈንድ ንምውሳንን ዝወፀ ደንቢ ብዝምልከትን ተዛትዩሎም እቲ ቤት ጽሕፈት ብኣዋጅ ቁፅሪ 1386 እዝባር 2017 ዝተጣየሸ ፈንድ ምላሽ ስጋት ሓደጋ ንምምሕዳር ዝጣየሽ እንትኸውን ዝእከብ መጠን ኣታዊ ንምውሳን ንክከኣል እቲ ደንቢ ተሰናዲኡ ከም ዝቐረበ እውን ተገሊጹሎም ስለዝኾነ ኣብቲ ጉዳይ እኹል ዘተድሕሪ ምግባር እቲ ደንቢ ኣብ ነጋሪት ጋዜጣ ተሓቲሙ ካብ ዝወፅእ ጀሚሩ ተግባራዊ ንክግበር ብምሉእ ድምፂ ወሲኑሎም ኣይተ ሳንዶኳን ደበበ ኮሚሽነር ሓይሊ ኒኩሌር ኢትዮጵያ ብምዃን ተሸይሞም ቀዳማይ ሚኒስትር አብይ አሕመድ ንኣይተ ሳንዶኳን ደበበ ኮሚሽን ሓይሊ ኒኩሌር ኢትዮጵያ ብምግባር ሸይሞምዎም ኣይተ ሳንዶኳን ደበበ ካብ ሎሚ 4 ጥቅምቲ 2018 ዓ.ም ጀሚሮም ከም ዝተሸሙ እዩ ቤት ጽሕፈት ቀዳማይ ሚኒስትር ኣፍሊጡ ዘሎ ቤት ምክሪ ሚኒስትራት ሎሚ መዓልቲ ዘካየዱ መበል 49 ስሩዕ ኣኼባ በመጣየሺ ደንቢ እቲ ኮሚሽን ብምዝታይ እቲ ደንቢ ኣብ ነጋሪት ጋዜጣ ተሓቲሙ ካብ ዝወፀሉ ዕለት ጀሚሩ ተግባራዊ ንክግበር ውሳነ መሓላሊፉ እዩ ኣብ ዓብይ ግድብ ህዳሴ ኢትዮጵያ ዝተፈጥረ ሰብ ሰራሕ ቃላይ ንጋት ንኢትዮጵያ ሰፊሕ በረከት ሒዙ ዝመፀ ምዃኑ ሚኒስትር ማይን ኢነርጂን ሃብታሙ ኢተፋ ተዛሪቦም ሚኒስትር ማይን ኢነርጂን ሃብታሙ ኢተፋ በረቂቅ ማስተር ፕላን ቃላይ ንጋት ምስ መዳርግቲ ኣካላት ኣብ ከተማ ቢሾፍቱ መድረኽ ዘተ እናካየድ ይርከብ ዶክተር ሃብታሙ ኢተፋ ኣብቲ መድረኽ ከም ዘበልዎ ኣብዚ ሕዚ እዋን ዘሎ ትውልድን ኣመራርሓን ሩባ ኣባይ ኩርዓት ኢትዮጵያ ንክኸውን ገይሩ እዩ ኢትዮጵያውያን ብሓባር ጠጠው ብምባል ካብ ወለዶ ናብ ወለዶ ዝመሓላለፍ ዓብይ ግድብ ህዳሴ ጋህዲ ንክኸውን ጌርና ኢና ዝበለቶም ሚኒስትር ንታሪክ ዝመሓላለፍ ኣሰር ንምንባር ብሓባር ምስራሕ ከም ዝግባእ ኣገንዚቦም መበል 44 ዓለም ለኸ ስሩዕ መንፈሳዊ ሰበኻ ጉባኤ መንበረ ፓትርያርክ ኦርቶዶክስ ተዋህዶ ቤተክርስቲያን ኢትዮጵያ ይካየደሎም ኣብቲ ጉባኤ ፓትርያርክ ኦርቶዶክስ ተዋህዶ ቤተክርስቲያን ኢትዮጵያ ብፁዕ ወቅዱስ አቡነ ማትያስ ሓዊሱ ኣብ መላእ ዓለም ዝርከቡ ተወከልቲ ኣህጉረ ስብከት እናተሳተፉ ይርከቡ
ፓትርያርክ ብፁዕ ወቅዱስ አቡነ ማትያስ ኣብቲዋን ከም ዝበልዎ ኣብቲ ጉባኤ ስራሕትን ጸገማትን እታ ቤተ ክርስቲያን ቀሪቦም ክግምገሙ እዮም በዚ ድማ ዝተረኸቡ ልምድታት ብምውሳድ ቀጸልቲ ኣንፈታት ዝቕመጠሉ ከም ዝኾነ ኣመላኺቶም እቲ ስሩዕ ኣኼባ ካብ ሎሚ 4 ጥቅምቲ 2018 ዓመተ ምህረት ጀሚሩ ን5 መዓልትታት ከም ዝጸንሕ ተገሊጹ እዩ ኣብ ኣፍሪካ ሓቋፍን ጽሬት ዘለዎን ስልጠና ክእለት ኣብ ምስፍሕፋሕ ጠመተ ብምሃብ ምስራሕ ይግባእ ክብሉ ኣብ መንበር ኮሚሽን ሕብረት ኣፍሪካ መሐሙድ ዓሊ ዩሱፍ ገሊጾም መበል ካልኣይ ሰሙን ክእለት ኣፍሪካ ዓቕሚ ኢንዱስትሪ ኣፍሪካ ምጉልባት ንፈጠራ ምዕባለን ዘላቕነትን ልምዓት ክእለትን ብዝብል መሪ ሓሳብ ይሳለጠሎም ተመቦ መንበር ዓውዲ ኢንዱስትሪ ሃገራት ኣፍሪካ ንምምዕባል ብምትሕባር ምስራሕ ትጽቢት ይግበረለን ኢሎም ኣብ ኣፍሪካ ሓቋፍን ጽሬት ዘለዎን ስልጠና ክእለት ኣብ ምስፋሕ ጠመተ ብምሃብ ምስራሕ ከም ዝግባእ እውን ኣገንዚቦም እዮም እቲ ሰሙነ ክእለት ኣብቲ ዓውዲ ዝርከቡ መዳርክቲ ኣካላት ናብ ተግባር ንክኣቱ ዝዓለመ ከም ዝኾነ ተገሊጹ ተመልከትና ሕዚ ድማ ብዝርዝር ናብ ዝሓዝናዮም ዜናታት የክሕልፈኩም ልምዓት ኮሪደር ገጸር ህይወትን መነባብሮ ሰባትን ናብ ምልዋጥ ውጽኢት ይምዝገበሉ ከም ዘሎ ተሓቢሩሎ ሰባት ካብ ገዝኦም ሓሊፎም ቀረብ ዕዳጋ ኣብ ምምላእ ግደ ይፍጽሙ ከም ዘሎ እውን ተሓቢሩሎ ኣባዲ ደመቀ ዝርዝር ኣለዎ መነባብሮ ዜጋታት ንምምሕያሽ ዝተፈላለዩ ሰብ ተኮር ስራሕትታት ኣብ ኢትዮጵያ እናተሳለጡ ይርከቡ ካብዚኦም ሓደ ልምዓት ኮሪደር ገጸር ዝጽራሕ እዩ ልምዓት ኮሪደር ገጸር ኣታዊኦምን መነባብሮኦምን ኣብ ምልዋጥ ሩኡይ ለውጢ ከም ዘምጽሎም ተረብሕቲ ጅማ ሓቢሮም የገጠር ኮሪደር ለአካባቢው ህብረተሰቡን ኮሪደር ገጸር ንሕብረተሰብ መነባብሮ ዝረብሕ እዩ ከምቲ ዝረአ ባዶ ዝበሃል ቦታ የለን ኣሕምልትን ፍራምረን ኣይንገዝእን ጸባ መዓር እውን ብተመሳሳሊ ካብ ባዕልና ሓሊፉ ንዕዳጋ ንቐርብ ኢና ቤተሰብ በአንድ ደና ቦታ መኖር እና ግቢው ቤተሰብ እንስሳን ከምዚ ተፈላለዩ ጽሬቱ ኣብ ዝሓለወ መነባብሮ መንባር ደስ ዝብል እዩ ከምቲ ዝረአ ኣዝዩ ዝማዕረገን ዝጸበቐን መነባብሮ ኢና ንነብር ልምዓት ኮሪደር ገጸር መነባብሮ ዜጋታት ንህይወት ምቹ ብምግባር ልዕልና ሕድሕድ ስድራ ብምርግጋጽ ዕቤት ሃገር ንምቕያር ዝዓለመ እዩ ኣብ ዞባ ጅማ ኣመሓዳሪ የማና ወረዳ ሰምረዲን ኣሕመድ ኣብ 24 ጣብያታት እታ ወረዳ ብዝተሳለጠ ልምዓት ኮሪደር ገጸር ውጽኢት ከም ዝተመዝገበ ሓቢሮም እንደ ጅማ ዞን በማና ወረዳ ላይ በገጠር ኮሪደር ልማት ኣብ ማና ወረዳ ልምዓት ኮሪደር ገጸር ጽቡቕ ተሰሪሑ እዩ ካብ ትሩፋት ሌማት ጀሚርካ ክሳብ ከባቢ ምልዋጥ ስራሕቲ ተሰሪሖም እዮም ሕብረተሰብ ንምልዋጥ ብዝተዋደደ ይስራሕ እዩ ዘሎ ልምዓት ኮሪደር ገጸር ህይወት ዜጋታት ብዓርሰ ዓቐሚ ብምልዋጥ ዕቤት ሃገር ንምርግጋጽ ይስርሑ ካብ ዘለው ስራሕትታት ተጸራሓይ እዩ ብብርኪ ዓለም ለኸ ጠለብ በሪ ባሕሪ ኢትዮጵያ ፍትሓውነቱ እናተገልጸ ይርከብ ዋና ጸሓፊ ውድ ሕብራት መንግስታት አንቶኒዮ ጉተሬዝ በሪ ባሕሪ ዘይብለን ሃገራት ልክዕ ከም ካልኦት ህዝብታት ማዕረ ዕድል ናይ ምርካብ መሰል ኣለወን ክብሉ ኣብ ዋዕላ በሪ ባሕሪ ዘይብለን ሃገራት ምጽርሖም ዝዝከር እዩ ብታሪኻውን ፖለቲካውን ስሕተት በሪ ባሕሪ ሳነት ኢትዮጵያ ነዚ ዛዕባ ልዒላ ናብ መድረኽ ዲፕሎማሲ ብዕሊ ንምምጻእ ጉዕዞ ካብ እትጅምር 2 ዓመት ኣቑፂራላ ሃብታሙ ተክለ ስላሴን ዘዋደዶ ጸብጻብ መርሃ ሰላም መረሳ ከም ስዕብ ካቕርቦ እዩ ዘይእንገደሉ ምኽኒታይ ብኸመይ ክዕበት ተደልዩ ቱ ዛዕባ ክዝተየሉ መሰከፍ ዝኾነሉ ክሊ ግዜ ተሰጊሩ ኣሎ ኣብ ጓጓ ኮይንኻ ዓጎምቦም ዝበሃሉ ምዕራፍ ተኸንቢቶ ኣሎ ልክዕ ቅድሚ ሒዝናያ ዘለና ንብረት መዓልቲ ቅድሚ 2 ዓመት አባይ እኮ እኛ ድንበር ውስጥ በእኛ ገንዘብ የሰው ውሃ ሳነካ ማንም አይሰማኝም ረዋ አባይ እኮ ኣብ ላዕላው ግዛትና በናይ በዓልና ገንዘብ ናይ ሰብ ብጽሒት ተይተንከፍና ኢና ንሰርሕ ዘለና ኢለ እንትዛረብ ማንም ክሰምዕኒ ድሉ ኣይኮናን አባይማ
ናትኩም ጥራሕ ኣይኮናን ንግብፂ ሱዳን ህልውናኦም እዩ ኩሉ ነዚ እዩ ዝገልጽ ፍጹም ከም ነውሪ ኣይቆጽርዎን ዕርዩ ዝሕዝነንን ዝሕመንን ነገር ኣብ ኢትዮጵያ ዛዕባ ቀይሕ ባሕሪ ብብርኪ ባይተ ወከልቲ ህዝቢ እኳ ክዝተየሉ ከም ነውሪ ኢና ንሪኦ ናትካ ኣባይ ናትካ ሕዳሰ ምስ ገንዘብካ ምስ ክንደይ ገልጠምጠሙ ኣብ ዝመረጾ ኣጀንዳ ከም ድላዩ እንዳተዛተየሉ ንስኻ ግና ቀይሕ ባሕሪ ዝኣክል ነገር ተንተሪስካ ከም ሓሳብ ምልዓል ንምንታይ ከም ነውሪ ትቆጽርዎ ኣይትብሓቶ ተደልዩ ይትረፍ ዘይትዝትየሉ ምኽንያት ግና እንታይ እዩ ርግጽ እዩ ቶም ናይ ምሹቓም ግዜታት ንጎኒ ከጋልሱ ኣይተባዕ ኣይፈራሕ ሓቅታት ዝጋልሀ እንተነኣሰ ንዛተየሉ ዝብል ግሳጸ ቀዳማይ ሚኒስትር ኣብይ ኣሕመድ ቁመና ሰሪሑ ዘይጋብር ኣቢሩ ሃገረ ተርኪሱ ዓለም ክጥምቶ በብሸነኹ ባይታ ሒዙ ዛዕባ ሃገራት ኮይኑ ኣሎ ኣብ መንግስቲ መደመር መንግስቲ ብቁልሕ ከም ዘቐመጦ ዛዕባ ክልቲኦም ማያት ንኽብርቲ ሃገር ኢትዮጵያ ህላወ ወልዕልና እዩ ቀይ ባህርና አባይ ኢትዮጵያን የሚበይኑ ከኢትዮጵያ የተቆራኙ ለኢትዮጵያ እድገትና ጥፋት መሰረት ናቸው ጥቅሙ ግን ምን ይሁን ቀይሕ ባሕርን ኣባይን ኣብ መውሓስ ኢትዮጵያ ወሳኒ ግደ ዘለዎም ምስ ኢትዮጵያ ዝተኣሳሰሩ ኣብ ምጥፋ ይኹን ምልማዕ ኢትዮጵያ መሰረት እዮም እቲ ረብሓ እንታይ ይኾን ልክዕ ኣብ ሕዳሰ ንላዘቦ ኣብዚ እውን ክንላዘብ ንኽእል ኢና እዚ ፀገም ክኾነና ኣይኽእልን እቲ ልዝብ ክትጥቀምሉ ኣይትኽእሉን እንተዘይኮይኑ ፀገም ክኾን ኣይከኣልን እንተነኣሰ ኣብ ዛዕበየ ብርኪ ዝርከብ ተዋስኣ ፖለቲካ ዝማየጠሉ ዛዕባ ይኹን እቲ ተግባር ንግዚኡ ይጽናሕ እሞ ተማይጥና ናይ መጻኢ ወለዶ ትግበራ ይኹን ክበሃል ይከኣል ዘይነልዕሎ ዛዕባ ክኾን ግን ኣይኽእልን ተዓቢጥኻ ምትራፍ ተኸቢብኻ ምቕናይ ይኣኽለኒ ዝበለት ሃገረ ኢትዮጵያ ነቲ ዛዕባ ካብ ዝተዓበጠሉ ናብ መድረኽ ኣብ ዘውፀትሉ ግዘብ ብዙሓት ዘንጊዕና እምበር ኣይተረፍናን ክሳዕ ሕዝኸ ኣበይ ጸኒሕና ንክብሉ ገይሩ እዩ ዶባት እዛ በዓልቲ ግርማ ሃገር ከም ድሌቶም ዝተንቀሳቐሱሉ ኣብ ናይ ባሕሪ ጠረፋታ ከም ቃሕቶኦም ዝተዛወሩ ተዘክሮኦም ካብ ዝተዓበጠሉ ወፂሎ ብስሩ እውን ባሕርና ዝሰኣናሉ መንገዲ ፍትሓዊ ነበርን ዝብል ኒሕ ኣብ ልቦና ሃገሮም ዝፈትዩ ጻሕቲሩ ኣሎ ብርግጽ እውን ካብ ንዝተየሉ ብዛዓቀበ ካብ ፈረንሳይ ክሳዕ ኣሜሪካ ካብ ቱርኪየ ክሳዕ ጎረባብቲ ሃገራት ናይቲ ጠለብ ፍትሓውነት መስኪሮም እዮም ዋና ጸሓፊ ውድብ ሕቡራት መንግስታት አንቶኒዮ ጉተሬስ ሕቶ ኢትዮጵያን ኢትዮጵያ ዝመስለ ሃገራትን ናይ ርጠቡን ከይኾነስ ሕቶ ፍትሒ እዩ ብምባል ነቲ ዛዕባ ይገልጽዎ People deserve the same opportunities as anyone else but to find themselves not only landlocked በሪ ባሕሪ ዘይብሎም ሃገራት ልክዕ ከም ካልኦት ህዝብታት ማዕረ ዕድል ናይ ምርካብ መሰል ኣለዎም እዞም ሃገራት ዝተዓፀዎም በሪ ባሕሪ ጥራሕ ኣይኮናን ምዕባለ ዓለም ፋይናንስን ተረባሕነት ዕድል ምርካብ ቴክኖሎጂ እውን እዩ እዞም ሃገራት ዝለዓለ ናይ ንግድን መጓዓዝያን ወጻኢ ልዑል ጽዕንቶ ዕዳ ዝኸፍአ ለውጢ ንብረት ኣየርን ብጎንፅን ይፍተኑ በሪ ባሕሪ ዘይብሎም ሃገራት ዘልዕልዎ ዘለዉ ሕቶ ምጽዋት ወይ ከዓ ሕርጓተ ኣይኮናን ሕቶኦም ፍትሒ እዩ ፍትሓዊ ዕጾም ይብህጉ ጽዕንቶ ዝጻወር ቁጠባ ምህናፅ ሓቋፋይ ምዕባለ ማሕበረሰብ ንምግሃድ ማዕረ ዕድል ጠለቦም እዩ መጽዋዕታ ንላዘብ በዚ ጥራሕ ዘብቅዕ ኣይኮነን መንገዲ መሪሕ ሂብካ ምቕባል ክሳዕ ሕርያ ዝኾነ ንሕና እውን ድጋፍ ክንህብ ኢና ዝብሉ ሃገራትን ትካላትን ኣብ ጎኒ ኢትዮጵያ ደው ኣቢሉ ኣብቲ ባሕሪ ዝዋሰና ሃገራት እውን ኣማራጽ እንተልዩ ክመዝና ዕድል ዘመቻችዎ እውን እዩ ነይሩ ኣብዚ 2 ዓመት በሪ ባሕሪ ሕቶ ወለዶ ኮይኑ ኣብ ከባቢ ኣየር ምስሊ ኣትሒዙ ኣሎ ኢትዮጵያ በራን ተረኺባ ሓቢርኻ ናይ ምልማዕ ዕድልና ዝቐንዕ እዩ ዝብል ሓሳብ ይእንግድን የዛውርን ጸኒሑ እዩ Turning Ethiopia from the landlocked economy that it has become into one that gains again. ናይ ኢትዮጵያ ደጊምኻ ወናኒት በሪ ባሕሪ ናይ ምዃን ዛዕባ ዝዕወት እንተኾይኑ እዚ ብሄራዊ ረብሓ እቲ ሃገር ጥራሕ ኣይኮነን ንናይቲ ዞባ ሃገራቱን ሓቢርካ ናይ ምምዕባልን ምልማዕን ዕድል ሒዙ ዝመጽ እዩ ኢትዮጵያ ዘለዋ ልዑል ዓቕሚ ምህርትን ግልጋሎትን ብቐሊሉ ናብቶም ወደባት ተበጻሒ ምግባር እንተተኻኢሉ ምትእስሳራት ተጠናኺሮም ትርጓመ ዞባዊ ቁጠባ እውን ገዚፍ ምስሊ መሃበ ንኢትዮጵያ ዘግልል ታሪክ የለን መልክዓ ምድራዊ ውህብቶኣ እውን ምስ ልግሲ እዩ ስነ ህዝቢ እውን ዝምስክሩ ሓቂ ኣለዎ ቁጠባን ወሰብ ቁጥሪ ዜጋታታ ኣብ ዝንህረሉ ኩነታት በሪ ባሕሪ ኣገዳሲ ክኾን የገድስ ርግጽ እዩ ኣነ እንተረኺበ ታይ ግደይ ካብ ምባል ብዝዘለለ ኣባይ ሓበራዊ ክኾን ተሰሪዑ በሪ ባሕሪ ንብሕተይ ዝበሃለሉ ኣመክንዮ
ርትዓዊ ኣይኮነን ዝሓለፉ ክልተ ናይ ምልዛብ ዓመታት ግና ናብ ውፅኢት ናይ ምጽጋዕ ተስፋ ኣነጺሮም እዮም ንሕና እንተዘይሐዊትናዮ ወለዶ ከስምሮ እዩ ከም ዝተባሃለሉ የሁላችሁ የዛሬ 50 60 70 ዓመት ኃይለ ሥላሴ ስለ አባይ ሲያወሩ አታስበው ቅድመ 50 60 70 ዓመታት ንጉስተ ነገሥት ኃይለ ሥላሴ ስለ አባይ እንትዝንቱ ትነኽኦሞ ንገብረካ በዓልና ንፈለጥ እንትበሃሉ ተለው ኣነ ኣቕሚ የብለይን ደቀይ ግና ካህንጽዎ እዮም ሕዚ ንቀይሕ ባሕሪ ትትንክፍሞ ኢልካ ተፈራርሐኒ ተሊኻ ኣነ ኣቕሚ የብለይን ደቀይ ከምጽዎ እዮም ምልክት ዓወት ህዳሰ ዕላው ዝገበረ ወለዶ ተደሚሩ ሓደ ኮይኑ ደው ብምባል ሽቶ ንምዕዋት ተበግስኡ ብንጹር የንጸባርቕ እዩ ዘሎ ኣብ ቀጽሪ ገዝኦም እንስሳት ብምርባሕነቶም እንስሳት ዝውዕል ምግቢ ብምድላውን ተረባሕቲ ይኾኑ መላዎም ኣብ ሕርሻ ከተማ ዝተዋፈሩ 4 እንስሳት ኣይተ ሰማገኝ ይገልጹ ቢሮ ልምዓት እንስሳት ከተማ ሐዋሳ በወገኑ ኣብ ምርባሕ እንስሳት ንስተዋፈሩ ውልቀ ሰባት ፍሉይ ጠመተ ሂቡ ይሰርሕ ከም ዘሎ ይገልጽ ሙሉ ብርሃን ግርማይ ኣይተስማገኝ ነባራይ ከተማ ሐዋሳ እዮም ኣይተስማገኝ ኣብ ሕርሻ ከተማ ተዋፊሮም ካብ እዋን ናብ እዋን ዝናድ ውፅኢት የመዝግቡ ምህላዎም ይገልጹ እንስራ ከጀመርኩ መስከረም ላይ ነው ጀመርኩት 2016 ጀመርኩት በሁለት ከብት ነው ጀመርኩት ዝሓለፈ መስከረም የጀሚረ 2016 ዓመተ ምህረት ብክልተ ኣብዑር የጀሚረ ሕዚ ብርክት ዝበሉ ኣብዑር ኣለውኒ ካልእ ስራሕ የነይረ ሕዚ ግና ዘለዎ ረብሓ ስለዝተረደአኒ ሙሉእ ጠመተይ ሂበ እናሰራሕክዎ የዝርከብ ኣይተስማገኝ ኣብ ውሽጢ መንበሪ ገዝኦም እንስሳት ምርባሕን ነቶም እንስሳት ዝውዕል ሴለጅ ብምድላው ተረባሒ ይኾኑ ምህላዎም ይገልጹ ሴለጁ ገና ጀመርኩት ዘንድሮን ሴለጅ ሎም ዘበን የጀሚረ ቅድሚ ሕዚ ተጠቂመ አይፈለጥን ሕዚ ግና ንኣብዑረይ ዝኸውን መኖ ኣብ ውሽጢ ካንሸለ እየ ዘዳሉ እዚ ልዕሊ ዓመት ይቕመጥ እዮም ብዘይ ጸገም ንዓመት ሙሉእ ዝጥቀመሉ መኖ ሰራሕተኛታት ቆጺረ ኣብዚ እየ ዘዳልዎ ልዕሊ 15 ዝኾኑ ዜጋታት ዕድል ስራሕ ምፍጠሮም ዝሓበሩ ኣይተስማገኝ ጸባን ርቆን ብዝተመጣጠነ ዋጋ ንማሕበረሰብ የቕርቡ ምህላዎም ይገልጹ 15 ሰው የሚሆን ስራ ዕድል ፈጢረያለን 15 ንዝኾኑ መንእሰይ ዕድል ስራሕ ፈጢረ እዮም ኣብዚ ኣብ ከተማ እውን ቤት ምግቢ ከፊተም ርጎ ይሸይጥ እዮም ጸባ እውን ብዝተመጣጠነ ዋጋ ይሸይጥ እዮም ረብሕኡ ብጣዕሚ ብዙሕ እዩ ኣብ ስርሖም ሓገዝ ቢሮ ሕርሻ ምምሕዳር ከተማ ሐዋሳ ዝለዓለ ምዃኑ ዝገለጹ ኣይተስማገኝ በዚ እውን ዝተፈላለየ ረብሓ ይረኽቡ ምህላዎም ይገልጹ አዎ ያግዙኛል እነሱ ጋር የተመካከርኩ ይሄን ያህል ይሕግዙን እዮም ምስ ቢሮ ሕርሻ ከተማ ሐዋሳ ብሓባር ብምዃን ዝበሉኒ ብምስማዕ ረብሓ እናረኸብኩ እየ ዝርከብ ነዚ ሴሌጅ እውን ማዕዶም ብምስማዕ እየ ጀሚረ እዮም ክትትሎም ብጣዕሚ ጽቡቕ እዩ ሓላፊ መምርሒ ልምዓት እንስሳት ከተማ ሐዋሳ ኣይተገነነ ገናሶ በወገኖም መምሕዳር ከተማ ሐዋሳ ኣብ 5 ኢኒሼቲቫት ጠመተ ሂቡ እናሰርሐ ከም ዝርከብ ገሊጾም እዮም 5 ዋና ኢኒሼቲቮች ላይ ነው ኢኒሼቲቭ እና ፓኬጆች ላይ ነው እየሰራን ያለነው በወተት ከብት ኣብ 5 ዋና ኢኒሼቲቭ ጠመተ ሂብና እናሰርሕና ኢና ንርከብ ኣብ ጸባ ኣብ ምርባሕ ኣላሕምን ኣብ ዑርን ኣብ ድራኹ ኣብ በጊዕን ኣጣልን ኢና ከም ምምሕዳር ከተማ እናሰራሕና ዘለና እኹል ዝኾነ ሓገዝን ክትትልን እውን ንገብር ኢና ውፅኢቱ እውን ጽቡቕ እዩ ኣብ ከተማ አዲስ አበባ እናተሃነጹ ዝርከቡ ህንጻታት መልክዕታ ከተማ ኣብ ምውቃብን ቁጠባዊ ምንቅስቃስ ኣብ ምዕባይን ዓብይ ግደ ከም ዘለዎም ተገሊጹ ኣብዚ ሕዚ እዋን ኣብታ ከተማ ካብ 70 ክሳብ 80 ደብሪ ዘለዎም ህንጻታት ብትካላት ውልቀን መንግስትን እናተሃነጹ እውን ይርከቡ ንጸብጻብ ጌታቸው ባልቻ ናዝሬት በሪሁ እዞም ውጽኢት ናይ ዘመን ጥበብ አርክቴክት ዝኾኑ ህንጻታት አዲስ አበባ ኣብ ልዕልና ዕቤት ከም ዘላ መርኣያ እዮም ነዋሕቲ ህንጻታት ንዘመናውነት ሓንቲ ከተማ ዓቕሚ ቁጠባን ክብርን መግለጽ እንትኾኑ አዲስ አበባ ንላዕሊ እውን ኣብ ምውቃብ ትርከብ ካብቶም ዝነበሩ ተወሳኺ ኣብዚ ሕዚ ካብ 20 ክሳብ 80 ደብሪ ዘለዎም ህንጻታት ኣብታ ከተማ ኣብ ዝተፈላለዩ ቦታታት እናተሃነጹ እዮም እዞም ህንጻታት ብትካላት ውልቀን መንግስትን ዝህነጹ እንትኸውን ንባንኪ ንሆቴል መንበርን ካልኦትን ግልጋሎት ዝውዕሉ እዮም የህንጻ ቁመቱ ኦልሞስት ከ75 ሜትር እስከ 89 ሜትር የሚረዝም
እዚ ህንፃ ካብ 75 ክሳዕ 89 ሜትሮ እዩ ንውሓቱ ከባቢ 23 ፍሎራት ኣለዎ ቢሮታት ኣለዎ መንበሪ ኣፓርታማ ይሓቁፍ ኣብ ታሕቲ ድማ ናይ ንግዲ ቦታ ኣለዎ ቦትኡ ናይ ንግዲ ስለ ዝኾነ ነቲ ከባቢ ጽቡቕ ምስሊ ይፈጥር ብመንጽር ግልጋሎት እውን ዝሓሸ ዕድል ዝፈጥር ህንፃ እዩ ኣብ ከተማታት ዝህነጹ ህንፃታት ዘለቐጣ ኣማ መሬት ዘበረታትዑን እናዓበየ ዘሎ ቁጥሪ ህዝቢ በኣግባቡ ከተኣናገድ ዘኽእሉን እዮም በመሓውራው ፕላን አዲስ አበባ መሰረት እውን ነዋሕቲ ህንጻታት ምንቅስቃስ ንግዲ ኣብ ዝበዝሓሎም ከባቢታት እታ ከተማ ከም ዝህነጹ ዋና ዳይሬክተር በዓል መዚ ፍቃድ ህንጻትን ቁጥጥርን እታ ምምሕዳር ከተማ ኢንጂነር ህይወት ሳሙኤል ይገልጻ ከዚህ ከፒያሳ ወርደን ሜክሲኮ ዙሪያ አካባቢ ያሉት ሃይ ራይዚንግ ወይም ካፒያሳ ወሪና ኣብ ከባቢ ዙርያ ሜክሲኮ ዘለው ብልምዲ ሃይ ራይዚንግ ወይ ናይ ንግዲ ከባቢታት እዮም ዝበሃሉ ከም ከተማና ማስተር ፕላን በሓፈሻ ዝተፈላለዩ ከባቢታት ልዕል ዝበሉ ህንጻታት ክህነጹ ይኽእሉ እዮም ካብዚኣቶም ውሽጢ ሂልሳይድ ስታንዳርድ ኣሎ ጎቦታት ሙሉ በሙሉ ብህንጻ ክወሓጡ ስለዘይብሎም ኣብቲ ከባቢ ገደብ ኣሎ ቁመት ህንጻ ገደብ ይግበረሉ እዩ ኣብ ስታንዳርድ አቪዬሽን ድማ ምስ በራኸ በረራ አውሮፕላን መንጽር ዝግደበሎም ከባቢታት ኣለዉ ኣብ አዲስ አበባ እናተሳለጠ ዘሎ ልምዓት ኮሪደር ነታ ከተማ ሰሓቢ ገጽታ እናላበሰ ይርከብ ካብዚ ብተወሳኺ ከምዚ ዓይነት ዓበይቲ ህንጻታት ኣብታ ከተማ ምህናጾም ስማርት ከተማ ንምህናጽ ንዝግበር ምንቅስቓስ ዝሕግዙ እዮም ቁጠባት ከተማ ኣብ ምንቕሓን ዜጋታት እውን ዕድል ስራሕ ብምፍጣር ልዑል በርከት ከም ዘለዎም ይግለጽ ኣብ ከተማ አዲስ አበባ ብዝሕዚ እዋን 24000 ህንጻታት ኣብ ህንጸት ዘለዉ እንትኾኑ ካብዚኣቶም ውሽጢ ካብ 20 ክሳብ 30 ሚታው ዝኾኑ ኣብ ነዋሕቲ ህንጻታት ዝምደቡ እዮም ተመልከቲ ሕዚ ድማ ናብ ዜና ወጻኢ ክንሰግር ፕሬዚዳንት ኣሜሪካ ዶናልድ ትራምፕ ዝርከብዎም መራሕቲ ሃገራት ዓለም ንስምምዕ ምቁራጽ ተጻቦታት ቃዛ ብወግዒ ፈሪሞም እቲ ኣብ ግብፂ ዝተኻየደ ስነ ስርዓት ኩሎም ብህይወት ዝጸንሑ ግዳያት ማእሰርቲ ሓማስ ዝኾኑ 20 እስራኤላውያን ብምልኦምን ኣብ ኣብያተ ማእሰርቲ እስራኤል ዝጸንሑ ኣስታት 2000 ፍልስጤማውያንን ድሕሪ ምልቃቆም እዩ ተፈጺሙ ዘሎ በዚ ድማ ፕሬዚዳንት ኣሜሪካ ዶናልድ ትራምፕ ኩናት ጋዛ ደው ዘብል ታሪኻዊ ስምምዕነት ከተኸቲሙ ኢሎም ኣሎም ሬሳ ናይቶም ቀዲሞም ዝሞቱ ግዳያት ጁሆውን ድሮ ንሰራዊት እስራኤል ርክክብ ጀሚሩ ከም ዘሎ ጸብጻባት ካብ ደቡብ እስራኤል ይሕብሩሎም መራሕቲ ግብፂ ኳታር ቱርኪ ዮርዳኖስ ብሪጣንያ ፈረንሳይ ከምኡውን ፕሬዚዳንት ፍልስጤም መሐሙድ ዓባስ ዝርከብዎም ሓያል መራሕቲ ሃገራት ኣብቲ ኣብ ፍሉጥ መዘናግዒ ሻርም አል ሼኽ ዝተኻየደ ዋዕላ ሰላም 2025 ተሳቲፎም ብእስራኤል ኣቢሎም ዝሓለፉ ትራምፕ ናብዚ ህሞት እዚ ንምብጻሕ 3000 ዓመት ወሲዱ ድሕሪ ምባል ነዚ ጸኒዑ ክቕጽል እዩ እውን ክብሉ ዝተሰምዖም ባህታ ገሊጾም እዮም ፕሬዚዳንት ትራምፕ ነተን ከም መንጎኛታት ናይቲ መስርሕ ዝኾና መሻርክቲ ሃገራት ዘለዎም ምስጋና ምግላጾም ቢቢሲ ጸብጺቡ ተመልከቲ ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም ቤት ምክሪ ሚኒስትራት ሎሚ ኣብ ዘካየዶ መበል 49 ስሩዕ ኣኼብኡ ኣብ ዝተፈላለዩ ጉዳያት ዘትዩ ውሳነታት ኣመሓላሊፉ ልምዓት ኮሪደር ገጸር ህይወትን መነባብሮን ሰባት ኣብ ምልዋጥ ውጽኢት ከም ዝተመዝገበሉ ምህላው ተሓቢሮም ካብ ዜና ወጻኢ ፕሬዚዳንት ኣሜሪካ ዶናልድ ትራምፕ ዝርከብዎም መራሕቲ ሃገራት ዓለም ንስምምዕ ምቁራጽ ተጻቦታት ቃዛ ብዕሊ ፈሪሞም ባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም አዝና ነመስገን ሰላም